ሰላም ሰላም ሰላም፣ ዝኸበርክንን ዝኸበርኩምን ተኸታተልቲ ኣዳል ቲቪ ኣብ ሙሉእ ዓለም ትርከቡ፣ ብመጀመርያ ልዑል ልባዊ ምስጋና ነቕርበልኩም። ቀፂልና እውን ብምኽንያት ናይ ወርሒ ረመዳን እንኳዕ ኣብፀሓና፣ ርሑስ ዝኾነ ወርሒ ረመዳን ከዓኒ ንክገብረልና ንምሉእ ህዝቢ ኤርትራ ብሓፈሻ፣ ንኩሎም ሙስሊሚን ኣብ ሙሉእ ዓለም ዝርከቡ ድማ ብፍላይ እንኳዕ ናብዚ ናይ ጾም ረመዳን ወርሒ ኣብፀሓኩም ንብል። ብምቕፃል ቲቪ ኣዳል ንነዊሕ ግዜ ብዝተፈላለየ ካብ ቁፅፅርና ንላዕሊ ዝኾነ ወይ ክንቋፀሮ ብዘይከኣልና ምኽንያት እቲ ስራሓ ተቋሪፁ ድሕሪ ምፅንሑ፣ ኣብዚ እዋን እዚ ግን ብዩትዩብ ጌራ ስራሓታ ጀሚራ ኣላ። ኣብዚ ናይ ፈለማ ስራሕና ሎም መዓልቲ ከም ጋሻ ሒዝናልኩም ንቐርብ ክቡር ኣቦ ወንበር ማእከላይ መሪሕነት ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ ኣቶ ተኽላይ ኣብርሃ ክኾኑ እዮም ማለት እዩ። ብዛዕባ ሓፈሻዊ ኩነታት ሃገርናን ከባቢናን ብዝያዳ ድማኒ ንኤርትራዊ ሃገራዊ ባይቶ ብዝምልከት ሕፅር ዝበለ ቃለ መጠይቅ ክንገብር ኢና። ብመጀመርያ ክቡር ጋሻና ነቲ ዘቕረብናልካ ዕድመ ተቐቢልካ ኣብዚ ምሳና ምህላውካ እንዳመስገና እንኳዕ ብደሓን መጻእካ ይብለካ። የቐንየለይ ኣሚኑ። ኣነ እውን ነቲ ዝገበርኩምለይ ዕድመ እንዳመስገንኩ፣ በዛ ኣጋጣሚ ከዓ ንቲቪ ኣዳል ምስጋናይ ከቕርብ እፈቱ። Thank you። የቐንየልና። ልክዕ ካብ መጀመርያ ክንዛረበሉ እንደሊ፣ ንሕና ኣብ ዝሓለፈ ገለ ሓፂር ኣዋርሕ ኤርትራዊ ሃገራዊ ባይቶ ብፍላይ እቲ ማእከላይ መሪሕነት ስሩዕ ካልኣይ ኣኼብኡ ከም ዝገበረ ይግለጽ። ኣብ ዛዕባ እዚ ኣኼባ እዚ ከመይ ነይሩ፣ ውፅኢታቱ ይኹን ወይ ከዓኒ ውሳኔታት ዘመሓላለፎ ብዛዕባኡ ቁሩብ መብርሂ ክትበና ደስ ምበለኒ። የቐንየለይ። ርግጽ እዩ፣ ማእከላይ መሪሕነት ኤርትራዊ ሃገራዊ ባይቶ ካልኣይ ስሩዕ ወይ ከዓ ምዱብ ኣኼብኡ ኣብ መወዳእታ ታሕሳስ ክሳብ መጀመርያ ጥሪ ናይ 2022 ኣካይዱ። እቲ ዘካየዶ ኣኼባ ንውሕ ዝበለ ግዜ ዝወሰደ እንዳተሓላለፈ ብዝተፈላለዩ ምኽንያታት ተናዊሑ ማለት ተመጢጡ ዝተኻየደ ኣኼባ እዩ ነይሩ። ኣብ ርእሲኡ፣ እቲ ኣኼባ ዝግበረሉ ዝነበረ ሃዋህው ቀሊል ሃዋህው ኣይነበረን። ብውሕዱ ብውሕዱ ክልተ ዓበይቲ ክምለሱ ዘለዎም ወይ ክንፀሩ ዘለዎም ኣርእስትታት እውን ነይሮም እዮም። ብቐሊሉ ክስገሩ ዘይክእሉ። እቲ ሓደ እቲ ኣብ ከባቢና ተፈጢሩ ዘሎ ኩናት ናይ ኢትዮጵያ ምስ እቲ ፌደራል መንግስቲ ምስ ክልል ትግራይ ንዓና እውን ኣዝዩ ስለ ዝፀልወናን መንግስቲ ኤርትራ እውን ኢዱ ኣእትዩሉ ስለ ዝነበረ ነቲ ደንበ ተቃውሞ ዳርጋ ብርእይቶ ፈላልይዎ እዩ እንተበልና ዝከሓድ ኣይነበረን። ንሕና ከዓ ከም 28 ኣካላት ናይ ሃገራዊ ባይቶ፣ 22 ውድባትን ሽዱሽተ በርጌሳውያን ማሕበራትን ኣብ ሓደ ርእይቶ፣ ኣብ ሓደ ሓሳብ፣ ኣብ ሓደ መደምደምታ ክትበፅሕ ቀሊል ብዘይምንባሩ፣ ነዚ ብውሕሉል መገዲ ንኹላትና ሓደ ነቲ ዕላማና ብዘየስሕት፣ ሓድነትና ብዘይዘርግ፣ ልኡላውነት ሃገርና ብዘኽብር መገዲ እንታይ ዓይነት መርገፂ ክውሰድ ኣለዎ፣ ከም ሓደ ካብቲ ክፍታሕ ዝነበሮ ጉዳይ ኮይኑ፣ ከም ካልኣይ ከዓ ኣብዚ ሕጂ ዳርጋ ንኣስታት 2 ዓመት ንሰርሓሉ ዘለና ምቋም ሰፊሕ ጽላል ናይ ኩሉ ተቃወምቲ ሓይልታት ኤርትራ፣ ንዕኡ እውን ውሕሉል ዝኾነ ውሳነ ንምውሳን ኣብ ክሊ እዚ ክልተ ኣርእስትታት እዚ እዩ ተኻይዱ እቲ ጉባኤ፣ ማለተይ እቲ ሓፈሻዊ ኣኼባ። ቀሊል ኣይነበረን። ዓሚቕ ክትዓት ተኻይዱሉ እዩ። ልዕሊ ኩሉ ዘሐጉሰካን ዘሐብነካን ዘኹርዓካን ግን ንኩላትና ንሰማምዓሉ ውሳኔታት ንብዙሓት ኤርትራውያን ሃገራውያን እውን ዘሐጎሰ ውሳኔታት ሒዝና ምውፃእና ምልክት ውህሉል ተመክሮና ኮይኑ እዩ ዝስምዓኒ። ብከምዚ ኣገባብ እዩ ነይሩ እቲ ኣኼባ። ብጣዕሚ ጽቡቕ ኣቶ ተኽላይ። እስኪ ገለ ካብቲ ውሳኔታት ኣገዳሲ ትብሎ ክትዝክረለይ እንተ ደኣ ክኢልካ። እወ፣ ንሕና ነቲ ንዓና ዝምልከት ከምቲ ኩሉ ግዜ ዝግበር ስሩዕ ኣኼባታት፣ ጸብጻባት ምቕራብ ኣሎ፣ ነቲ ጸብጻብ እውን ምጽዳቕ ኣሎ። እዚታት ንኣሽቱ ንኣሽቱ ነገራት ሓሊፈ ናብተን ክልተ ዝጠቐስክወን ኣርእስትታት ክሰግር እንተ ደኣ ኮይነ፣ ሓደ እቲ ኣብ ጎረቤትና ኢትዮጵያ ዘሎ ኲናት ብኸመይ ዓይኒ ንሪኦ፣ እንታይ መርገጽ ንወስደሉ፣ ንዓና ኸ ብኸመይ ይጸልወና ዝብል እዩ ነይሩ። ኣብኡ እንታይ እዩ፣ ሓደ እቲ ኲናት ውሽጣዊ ጉዳይ ስለ ዝኾነ ብሰላማውን ደሞክራሲያውን መገዲ ክፍታሕ ጸዊዕና። ካልኣይ ኢድ ኣእታውነት ናይ ስርዓት ህግደፍ ኮኒናዮ። ማዕረ ማዕሪኡ እውን ሰራዊት ኤርትራ ካብ መሬት ኢትዮጵያ ብዘይ ወዓል ሕደር ክወፅእ እውን ፀዊዕና። እንደገና እቲ ኣብ ክልል ትግራይ ይኹን ኣብ ካልኦት ክልላት ናይ ኢትዮጵያ ብሰንኪ እዚ ኲናት እዚ ዝተረኣየ ኣነዋሪ ተግባራት፣ ናይ ንብረት ይኹን ናይ ሰብ ቅትለትን ዕንወትን፣ ካልእ እውን ዝተገብረ ፀገም፣ ማለት ዝተጓነፈ ፀገማት፣ ነቲ ጉዳዩ ዝምርምር ሓደ ነፃ ኣካል ተመዚዙ፣ ነዚ ተግባር እዚ ዝወዓልዎ ከዓ ናብ ሕጊ ክቐርቡ ፀዊዕና። ብዛዕባ እቲ ንሕና እነካይዶ ቃልሲ፣ ንሕና ምስ ማንም ንወስዶ መርገፅ ወይ እውን ሻራነት ኣይነበረን። ነቲ ዝነበረ ዕንወታት ግን ኣርጊፅና ኣትሪርና ከም ንኹንኖ ኢና ወፂና። ንጉዳይ ኤርትራ ዝምልከት ኣብዚ ብዙሕ ይዝረብ እዩ። ገለገለ ካብቲ መርገፃት ንዕዘቦ ዝነበርና እውን፣ እንድሕር ሓይልታት ናይ ትግራይ ናብ ኤርትራ ገጾም ዝኸዱ እንተ ደኣ ኮይኖም፣ ምስ መንግስትና ወይ ከዓ ምስ ሰራዊትና ዝብል ርእይቶ ዝነበረ በጨቕታታት ንሰምዕ ነርና። ብኻልእ ሸነኽ እውን ምስ ስርዓት ናይ TDF፣ ናይ ሓይልታት ናይ ትግራይ ኮይና ንስርዓት ናይ ኣስመራ ከነልግስ ኢና ዝብል እውን ነይሩ እዩ። እዚ ክልቲኡ ጉዳይ እዚ ንሕና ዘይቁኑዕ ምዃኑ ኢና መዚንናዮ። ናትና መርገጽ ግን እንታይ እዩ? ጉዳይ ኤርትራ ብኤርትራውያን ከም ዝፍታሕ ኢና ንኣምን። ክነውሕ ክሓጽር ይኽእል እዩ። ንሕና ግን ንጉዳይና ናይ ካልእ ሓይሊ ተሰኪሙ ኣስመራ ከእትወና ንጽበ ሓይልታት ኣይኮናን ዝብል መርገጽ እውን ወሲድናሉ። ኣብዚ ብጌጋ ከይርድኦ እቲ ሰብ ሓገዝ ኣይንደልን ክንብል ከለና ወተሃደራዊ ሓገዝ ማለትና እዩ። እንተዘይኮነ ካልእ ማቴርያላዊ ሓገዝ፣ ናይ ሎጂስቲክስ ሓገዝ ካብ ጎረቤትና ኢትዮጵያውያን ወይ ከዓ ብፍላይ ካብ ተጋሩ ጥራይ ዘይኮነስ ካብተን ብቐረባ ጎረባብትናን ኣብ ግዜ ቃልስና እውን ኣብ ጎንና ዝነበራ ከም በዓል ሱዳን ይኹን ከም ናይ ኣዕራብ ሃገራት ወይ እውን ካልኦት ናይ ኣፍሪቃ ሃገራት ሓገዛት ክንረክብ እንተ ደኣ ኮይንና ኢድና ዘርጊሕና ንቕበሎ ሓገዛት እዩ። እቲ ሓንቲ ዘይንቕበላ ግን ወተሃደራዊ ሓገዝ ኣይንቕበልን። ወተሃደራዊ ማለተይ ብኣካል ወተሃደራት መፂኦም ንዓና ተሰኪሞም ኣስመራ ከእትዉና ኣይንድግፍን ዝብል እዩ ነይሩ ካብቲ መርገፃት። ምናልባት ንኩሉ ዘይጠቐስክዎ ክኸውን ይኽእል እየ፣ ነቲ ሓፈሻዊ ዝብል እየ ክጠቅስ ፀኒሐ። ኣብቲ ካልኣይ ኣርእስቲ እቲ ምቋም ሰፊሕ ፅላል ናይ ኩለን ተቃወምቲ ሓይልታት ዝብል ንነዊሕ ዓመታት ንሱ ክሕሰበሉን ክፍተንን ክወድቕን ክትስእን ፀኒሑ እዩ። ብፍላይ ካልኣይ ሃገራዊ ጉባኤና ኣብ ስቶክሆልም ዝተኻየደ 2019 ዘቐመጦ ንፁር ውሳነ ነይሩ። እሱ ከዓ እቲ ዝለዓለ ክንሰርሓሉ ዘለና ሓድነት ናይ ተቃወምቲ ሓይልታት ክኸውን ኣለዎ ካብ ዝብል መርሆ ን2 ዓመት ክካየድ ዝፀንሐ ኣኼባታት ዳርጋ ኣብ መወዳእትኡ ዝበፅሐ ይመስል። ንሕና ከም ሃገራዊ ባይቶ ብሓደ ወገን፣ ካልኦት ኣርባዕተ ሓይልታት እውን ብካልእ ሸነኽ ናይ ኩላትና ድሌት እውን ስለ ዝነበረ ዳርጋ ኣብቲ ናይ መወዳእታ መስርሑ በፂሑ ዝብል ገምጋም እዩ ዘለና። ንሱ ስለ ዝኾነ ከዓ ኣብቲ ሓፈሻዊ ኣኼባና ንዕኡ መሳለጥያ ዝኸውን እቲ ቀዳማይ ዝሕተት ካብ ኩልና ዝተዋፅአ ኣሰናዳዊ ሽማግለ ተመሪፁ ናብቲ ናይ መስመረ ጉባኤ ዘእትወና ክግበር ኣለዎ ካብ ዝብል ሓሳብ ማእከላይ መሪሕነት ኤርትራዊ ሃገራዊ ባይቶ ንምምራፅ ናይቲ ኣሰናዳዊ ሽማግለ ንዓና ዝምልከት ማለት እዩ፣ ንሃገራዊ ባይቶ ዝምልከት ሓላፍነት ንመሪሕነት ባይቶን ንፈፃሚት ኣካላን ኣሰኪምዋ። ብኡ መጠን እውን ከይተደናጎና እቲ ክልቲኡ መሪሕነታት ብተመክሮን ብፍልጠትን ዝተመስከረሎም ነቲ ንደልዮ ስራሓት ብፅፉፍ ከካይድዎ ይኽእሉ እዮም ዝበልናዮም 11 ኣባላት ናይ ኣሰናዳዊ ሽማግለ መሪፅና ኣለና። እዚ ዝተመረፀ ኣሰናዳዊ ሽማግለ ክልተ ዕማም ነይርዎ፣ ኣለዎ እውን። ሓደ ነቲ ንገብሮ ሰፊሕ ፅላል ናብቲ መስመር ጉባኤ ዘእትወና ምድላዋት ዝገብሩ ምስተን ካልኦት ሓይልታት ዝተዋፅኡ ኣሰናዳዊ ሽማግለ ማለት እዩ። ካልኣይ ሳልሳይ ሃገራዊ ጉባኤና እውን ኣብ ቅድሜና ስለ ዘሎ ንሳልሳይ ሃገራዊ ጉባኤና እውን ዘዳልዉ እዮም። እቲ 11 ቁፅሪ ዝመረፅናዮ ነቲ ሳልሳይ ጉባኤና ኣብ ግምት ብዘእተወ ደኣ እምበር 11 ኣባላት ኣሰናዳዊ ሽማግለ ናትና ብምልኦም ኣብቲ ናይ ሓባር ሽማግለ ይኣትዉ ማለት ኣይኮነን። እቲ ናይ ሓባር ሽማግለ ኮፍ ኢልካ ተረዳዲእካ ካበየናይ ሓይሊ ክንደይ ዝብል ክውሰን ስለ ዘለዎ ንሕና ቁሩብነትና ርኢና ኣለና። ክልተ ድዮም ሓሙሽተ ድዮም ሸውዓተ ድዮም ካባና ዝድለዩ ቁሩባት ከም ዘለዉ ግን ቁሩብነትና ኣርኢና ኣለና። በተን ካልኦት ወገናት እውን ከምኡ ዓይነት ተመሳሳሊ ኣብ ውሽጢ ሓፂር ግዜ ክወስዳ ምዃነን ኣነ እውን ዝተሓበርክዎ ጉዳይ እዩ። ስለዚ ናብ ፅቡቅ ገፁ ይኸይድ ኣሎ ንሱ እውን እንተኾነ። Thank you፣ የቐንየልና። Thank you፣ የቐንየልና ኣቶ ተኽላይ። ብጣዕሚ ኣገደስቲ ዝኾና ኣብዚ መጨረሻ ክትጠቕሰን ካብ ዝፀናሕካ ሓደ እቲ ሳልሳይ ጉባኤ ናይ ኤርትራ ሃገራዊ ባይቶን ዲሞክራሲያዊ ለውጢ ክኸውን ከሎ፣ እቲ ካልኣይ ከዓኒ ሓደ ኣዝዩ ሰፊሕ ዝኾነ ፅላል ንምምስራት ብፍላይ ኤርትራ ሃገራዊ ባይቶ ምስቶም ኣርባዕተ ውድባት ኣቑምዎ ዘሎ እቲ ፖለቲካዊ ሓይልታት ኤርትራ ዝብል ነዚ እውን እቲ ስራሕ ተካይድዎ ምህላውኩም ሓቢርካ። ኣየናዩ ክቕድም እዩ ትብል? እቲ ናይ ኤርትራ ሃገራዊ ባይቶ ጉባኤ ወይስ እቲ ዝሰፍሐ ዝሕሰብ ዘሎ ፅላል? ቀዳምነት ዝወሃቦ ወይ ኣቐዲሙ ዝኸውን ሲ ኣየናዩ ትብል? ንሕና ንክልቲኡ ማዕረ ክብደት ከም ዘለዎ ኢና ንፈልጥ። ቅሩብነት ናይተን ኣርባዕተ ኣካላት እንተ ደኣ ኣብ ውሽጢ ሓጺር ግዜ ተረጋጊጹ፣ ንምቋም ሰፊሕ ጽላል ኣብ ቅድሚ ንጸንሕን ኣይነተዓናቕፎን ከም ቀዳምነት ንወስዶ። ንሱ ተደናጉዩ ነቲ ናይ ጉባኤ ሰዓትና ማለት ወርሓቱ እንተ ደኣ ኣርኪቡ ግን ጉባኤና እንተገበርና እውን ከም ካልኣይ ምርጫና ንሪኦ ክንገብሮ ከዓ ኣለና ኢልና ንኣምነሉ ጉዳይ እዩ። ኣየንኡ ቀዲሙ ብዘየገድስ እቲ ጉባኤ ምግባርና ነቲ ክንከዶ ዝጸንሓ ጉዕዞ መዕጸዊ ክንገብረሉ ዘይተርፍ ስለ ዝኾነ ሰፊሕ ጽላል ተገይሩ ናብ ጉባኤ ምእታው ከም ኣማራጺ እዩ። ሰፊሕ ጽላል እንተ ደኣ ደንጉዩ መጀመርያ ንሕና እውን ንዝያዳ ምድላውናን ንምንጻር ጉዕዞናን ክሕግዘና እውን ስለ ዝኽእል ነቲ ሳልሳይ ጉባኤ ምክያድ ዕንቅፋት እውን ስለ ዘይኮኖ ነቲ ምቋም ሰፊሕ ጽላል ከም ምርጫ ክንወስዶ ንኽእል ኢና። ስለዚ ንሕና ኣየናዩ ናይ ግዜ ጉዳይ እዩ። ሕጂ ኣየናይ ቅድም ይመጽእ ብዕቱብነት ክንሰርሓሉ ኢና። ብጣዕሚ ጽቡቕ። ምኽንያቱ ሕጂ ኣየናይ ክቕድም እዩ ኣብ ምንታይ ይምርኮስ ማለት እዩ። ብፍላይ እቲ ናይ ሰፊሕ ጽላል ናይ ምቋም ዝግበር ዘሎ ጻዕርታት እንተ ደኣኒ ጽቡቕ ገይሩ ተማሊኡ ንሱ እውን ክቕድም ይኽእል እዩ ማለት እዩ። ንሱ ከዓ ብዝተፈላለየ ምኽንያታት እንተ ደኣ ክዳናጎ ኮይኑ እቲ መዓልቲ ናይ ጉባኤ ኤርትራዊ ሃገራዊ ባይቶ ከርክብ እንተኮይኑ ከዓ እቲ ጉባኤ ናይ ኤርትራዊ ሃገራዊ ባይቶ ክግበር እዩ። ስለዚ እዚ ቅድም ድሕራይ እዚ ዝበሃል ከም ዘየለ ኢኻ ክትገልጽ ጸኒሕካ። የቐንየልና። ናይ ብሓቂ ብዛዕባ እቲ ኤርትራዊ ሃገራዊ ባይቶ ብዛዕባ እቲ ስሩዕ ኣኼባ ይኹን ከምኡ እውን ምስቲ ዘሎ ዝምድናታት ናይቶም ፖለቲካውያን ሓይልታት ኤርትራ ዝሃብካና መግለጺ ብጣዕሚ ነመስግነካ። ካብዚ ቀጺለ ኣነ ኣብዚ ከባቢና ልክዕ ብፍላይ ድሕሪ 2018 ብዙሕ ዓይነት ምዕባሌታትን ለውጥታትን ተራእዩ። ኣብ ሱዳን ስርዓት ተቐይሩ፣ ከምኡ እውን ኣብ ኢትዮጵያ እቲ ዝነበረ ስርዓት እውን ተቐይሩ ማለት እዩ። ካብኡ ቀጺሉ እቲ ኣብ 2020 ኣብ ኖቨምበር ዝጀመረ ሕድሕዳዊ ውግእ ኣብ ውሽጢ ኢትዮጵያ ድማኒ ብፍላይ እቲ ኣብ ኤርትራ ዘሎ ስርዓት ኣብዚ ውሽጣዊ ናይ ሕድሕድ ውግእ ናይ ኢትዮጵያውያን ኢዱ ከእቱ እውን ተራእዩ ማለት እዩ። ነዚ ኩነታት እዚ ኤርትራዊ ሃገራዊ ባይቶ ብኸመይ ይገልጾ፣ ብኸመይ የንብቦ ማለት እዩ? ካብዚ እዚ ስርዓት እዚ ኣብ ዘየድልዮ ጉዳይ ኣትዩ እሞ ከዓኒ ብዙሕ ዓይነት ነቐፌታን ተቃውሞን ካብ ዓለም ኣብ ዝረኣየሉ ዘሎ እዋን ነዚ ዕድል እዚ ኸኒ እቲ ተቃውሞ ደንበ ገለ ክኸስበሉ ዝኽእል ኣብቲ ናይ ዲፕሎማሲ ይኹን ኣብቲ ዝገብሮ ርክክባት ነዚታት ከ ብኸመይ ክትገልጸልና ትኽእል ኣቶ ተኽላይ? ጽቡቕ እዩ። ኣብዚ ዝሓለፈ 3 ዓመታት ኣብ ከባቢና ብዙሕ ለውጥታት ተራእዩ እዩ። ከም ዝበልካዮ ኣብ ሱዳን ንስርዓት ናይ ዑመር ኣልበሺር ተተኪኡ፣ ኣጀማምርኡ እውን ጽቡቕ ተስፋ ዘለዎ ብሲቪላውን ወታደራውን ስርዓታት ዝተሓዋወሰ፣ ዜሩ ዜሩ ግን ሲቪላዊ መንግስቲ ንኸሰጋግር ተስፋ ዝህብ ኣጀማምራ ነይርዎ። ኮይኑ ግን ከምዚ ክንሪኦ ዝጸናሕና ልዕሊ ዓመት እውን ከይዱ ሓርጎጽጎጻት መጺኡ ዳርጋ እቲ ወታደራዊ ሓይሊ ዝዓብልሎ፣ እዚ ኸኣ ንብዙሓት ሱዳናውያን ኣሕዋትና ዘቆጥዐን ነዚ ክቃወሙ እውን ልዕሊ 100 ኣብ ሰላማዊ ሰልፊ ክቡር ህይወቶም ከም ዝኸፈልሉ ንርኢናዮ ኣለና። ኣነ ከም ተመኩረይ ኣብ ሱዳን ብዙሕ ለውጥታት ብሓደ ሰለስተ ኣርባዕተ መንግስታት ክለዋወጡ ርእየዮ ኣለኹ። እቲ ዝሓለፈ መንግስታት ከምዚ ዓይነት ደማዊ ናይ ስርዓት ምስግጋር ኣይረኣኹሉን። መብዛሕትኦም ብሰላማዊ ዋላ እውን ዓመፅ እንተተገብረ ዋላ እውን ኩዴታ እንተተገብረስ ኣብ ምቅትታል ዝበፅሕ ሕብረተሰብ ኣይነበረን። እዚ ሕጂ ንሪኦ ዘለና ግን ኣብ ታሪክ ሱዳን ብዙሕ ዘይነበረ ዓመፅ ዝበዝሖ ጉዳያት ንርኢ ኣለና። ንሕና ከም ኣሕዋትናን ጎረባብትናን ከዓ ፅቡቆም ስለ ንምነ ነቲ ኣብ ውሽጢ ሱዳን ተኸሲቱ ዘሎ ሕማቅ መገዲ ተኣልዩ ናብ ሰላምን ምርግጋእን ክኣቱ ህዝቢ ሱዳን ንምነየሎም። ተመሳሳሊ ኣብ ኢትዮጵያ እውን ኣብ 2018 ለውጢ ናይ ስርዓት ተራእዩ እዩ። ናይ ኢህወደግ ወይ ከዓ ኢህኣደግ ስርዓት በቲ ንነብሱ ብልፅግና ኢሉ ዝፀውዐ ስርዓት ከም ዝተተክአ ርኢናዮ። ኣብቲ ናይ መጀመርያ ናይ ለውጢ ሰዓታት ብዙሕ ተስፋ ዝህብ፣ ናብ ሰላም ዝምርሕ፣ ምስ ጎረባብቲ ዕርቂ ዝፈጥር መደረታት ክንሰምዕ ፀኒሕና ኢና። ብፍላይ ፕራይም ሚኒስተር ኣብይ ኣሕመድ ካብ ዝገብሮም ዝነበረ ምንቅስቃሳት ንህዝቢ ኢትዮጵያ ናብ ፅቡቅ ክመርሖ እዩ ዝብል ኢትዮጵያውያን ግምት ገይሮም ነይሮም። ኢትዮጵያውያን ጥራይ ዘይኮነስ ብዙሓት ሃገራት ዓለም እውን ብከምኡ ሚዛን ስለ ዘንበሩሉስ ክሳብ ሽልማት ናይ ኖብል ፒስ ፕራይዝ ከም ዝወሰደ ተዓዚብናዮ ኢና። ብኣና ናባና ወገን ክንሪኦ ከለና ከዓ እቲ ን20 ዓመት ኣይ ውግእ ኣይ ኩናት ኮይኑ ዝፀንሐ ዝምድና ንዕኡ በቲ ብይን ናይ ዓለም ፍርዲ ተቐቢሉ ክፈትሖ ምዃኑ ምስ ሓበረ እውን ንዓና እውን ከይተረፈ ተስፋ ዝሃበና ጉዳይ ነይሩ። ምክንያቱ ክልቲኡ ህዝቢ ዝጥቀም ሰላም ምስ ዝህሉ ደኣ እምበር ሰላሙ ምስ ዝዝረግ ዝጥቀም ህዝቢ ስለ ዘየሎ፣ ጥቕሚ ናይ ሃገርና እውን ኣብ ውሽጡ ኣሎ ኢልና ስለ ዝኣመንና ከዓ ነቲ ንሱ ዝወሰዶ ስጉምቲ ብፅቡቅ ርኢናዮን መልእኽቲ እውን ሰዲድናሉን ኢና። ኣነ ከም ዝዝክሮ ኣይወዓለን ኣይሓደረን፣ ግን ብመንግስቲ ኤርትራ ዝተወስደ ግብረ መልሲ ነቲ መፀዋዕታ ይቕበሎ፣ ግን ከዓ ንኣህዛብ ኢትዮጵያ ከም ሓደ ህዝቢ ከም ሓደ ሃገር ዘይኮነ ንገለ ክፋል ተቐቢሉ ንገለ ክፋል ግን ጌም ኦቨር ክብል ኢና ሰሚዕናዮ። እዚ ጉዳይ እዚ እውን ናብ ፅቡቅ መገዲ ከምርሕ ከም ዘይኮነ ትዕዝብትታት ናትና ካብ ሽዑ እዩ ዝጅመር። ከምዚ ንሪኦ ዘለና እውን ንዝሓለፈ ዳርጋ ካልኣይ ዓመቱ ሒዙ ዝተኻየደ ደማዊ ኩናት ብክልቲኡ ሸነኽ ኢትዮጵያዊ ሓይሊ እንደገና እውን ናትና ወሲኽካ ኣብኡ ጠፊኡ ዘሎ ህይወትን ዓንዩ ዘሎ ንብረትን በዚ ግዜ እዚ ክምለስ ኢልካ ዘይትግምቶ ኣድላይ ዘይነበረ ኩናት እዩ። ዜሮም ዜሮም ኣብ ጣውላ ንዝፈትሕዎ ከዓ ክንድዚ ህዝቢ ዝዕመፀሉን ክንድዚ ህዝቢ ዝሃልቀሉን ክንድዚ ንብረት ዝዓንወሉን ምክንያት ኣይነበረን በሃላይ እየ ኣነ። ምልስ ኢልና እውን ኣብዚ እዋን እዚ ብፍላይ እዚ ኣብ መንጎ ሩስያን ኡክራንያን ተላዒሉ ዘሎ ውግእ ዳርጋ ሙሉእ ዓለም ኩለን ሃገራት እውን ክንብል ንደፍር ዝበዝሓ ሃገራት ናይ ዓለም ነቲ ሩስያ ኣብ ልዕሊ ኡክራንያ ተካይዶ ዘላ ውግእ ክነፅግኦ እንከለዋ ገለ ውሕዳት እሞ ኣዝየን ውሑዳት ዝኾነ ሃገራት ኣብ ጎኒ ሩስያ ጠጠው ክብላ ተራእየን። እቲ ኣዝዩ ዝገርምን ሰብ ክዛረበሉ ዝተገደደ ስርዓት ኣስመራ እውን ኣብ ጎኒ ሩስያ ጠጠው ክብል ተራእዩ ማለት እዩ። ዝኾነ ምስጢራዊ ስምምዕ ኣብ መንጎ ሩስያን ኤርትራን ኣሎ ዝብል ዶ ግምት ኣለካ? ወይስ ስለምንታይ እዩ ነዚ መርገፂ እዚ ወሲዱ ስርዓት ናይ ኣስመራ? ምስቲ ኩሉ ዓለም ነቲ ናይ ሩስያ ነፂግዎ ዘሎ እሞ ከዓ ስርዓት ናይ ኣስመራ ምስ ሩስያ ጠጠው ክብል እንከሎ እዚ ኦፖርቹኒቲ፣ እዚ ዕድል እዚ ንኤርትራዊ ሃገራዊ ባይቶ ብፍላይ፣ ብሓፈሽኡ ከዓ ነቲ ተቃውሞ ደንበ ኣብቲ ዘካይዶ ምንቅስቃሳት ይኹን ኣብቲ ፖለቲካውን ዲፕሎማስያውን መክሰባት ንክረክብ የኽእሎ ዶ ትብል ወይ ብኸመይ ትመዝኖ ነዚ ጉዳይ እዚ? ብክልተ ነገር ክንሪኦ ንኽእል ኢና ነዚ። ሓደ ስርዓት ናይ ኣስመራ፣ እቲ ቀንዲ ምኽንያት ንሶቪየት ትወስዶ ዘላ ስጉምቲ ክድግፍ ከሎ ኣቴንሽን ንምርካብ እዩ። ኩሉ ግዜ ንስርዓት ናይ ህግደፍ እንተርኢናዮ ንዕኡ ኣቓልቦ ክህቦ ዝኽእል ስርሓት እዩ ዝወስድ። ከም ካልኣይ ክንሪኦ ከለና ከዓ እቲ ስርዓት ናይ ምዕራብ፣ ንኣብነት ኤውሮፕያን ዩኒየን ድዩ፣ ሕቡራት መንግስታት ኣሜሪካ ድዩ፣ ኣብ ቀርኒ ኣፍሪቃ ዝወስድኦ ዘለዋ ስጉምትታት፣ ሰላም ንምርግጋፅ ዝወስድኦ ስጉምትታት ኩሉ ግዜ ንዕኡ ዘሕጉስ ኣይኮነን። ምኽንያቱ ነቲ ሰላም ዝዘረግ ንሱ ስለ ዝኾነ፣ ንሰን ንዝወስድኦ ስጉምትታት ከም ኣንጻረን ከም ጸላእተን ኮይኑ ስለ ዝወስዳ ንነብሱ፣ ሲምፕሊ ንጸላእተን ክሕርቕ ኢሉ ወይ ከዓ ንበዓል መንግስቲ ኣሜሪካን ንኤውሮፕያን ዩኒየንን ክሕርቕ ኢሉ ዝወሰዶ ስጉምቲ እዩ። ካልእ ኣብ መንጎ ኤርትራን ሶቪየትን ዝተፈልየ ዝምድና ኣሎ ኢለ ኣይኣምንን። ሩስያ ዝበልና يمكن ሶቪየት መንበር ንሕና እቶም ናይ ሶቪየት ኢራን ዲና ኣይወፀና ኣሎ ካብ ልብና። ናይ ብሓቂ። እወ፣ ሕጂ ኤርትራን ራሻን ዝምድና ኣለወን ክትብል ከቢድ እዩ። መን ኮይና ኤርትራ ሕጂ ምስ ራሻ ዝምድና ገይራ ኣንጻር ምዕራብ ደብ ክትብል ዝብል ሕቶ እውን ክለዓል ይኽእል እዩ። ግን ከዓ ክትሪኦ እንተ ደኣ ኮንካ በቃ ነቲ ምዕራባውያን ዝወስድኦ ዘለዋ ኣንጻረን ደው ክብልን ንዐአን ከምዚ ፕሮቮክ ዝገብረን ዘሎ ክመስልን ኢሉ ዝወሰዶ እዩ እምበር ኣብ ዝበፅሐ እውን እኮ የብሉን። ንሱ ደጊፍዋ ይደጊፍዋ እውን ዘምፅኦ ለውጢ የለን። ኦኬ፣ ብጣዕሚ ፅቡቅ። ልክዕ እቲ ንሱ ዝኸዶ ዘሎ ብዝያዳ ኩሉ ግዜ ከምዚ ካልፍ ትዕረፍ ዝበሃል ብዓረብኛ፣ ኩሉ ግዜ ናይቲ ዓለም ዝኸዶ ዘሎ ኣንፃር ዝኾነ መርገፅ ክወስድ እንከሎ ዝያዳ ተፈላጥነት ንክረክብ። ምክንያቱ 180 ዝኾና ሃገራት ነቲ ናይ ሩስያ ተቃዊመን ሓደ ከድምፃ እንከለዋ፣ ምስ ሩስያ ጠጠው ዝበላ ሓሙሽተ ሃገራት ሻድሸይተን ከዓ ኤርትራ እያ ነይራ ማለት እዩ። እዚ ልክዕ ከምቲ ክትገልፆ ዝፀናሕካ ብዝያዳ ንሱ ካልፍ ትዕረፍ፣ ያዕኒ ተቃውሞኻ ኣርኢ ነቲ ዝዓበየ ስራሓት ዓለም ተቐቢልዎ ዘሎ ዝያዳ ንክትፍለጥ ኣብ ዝብል ኣብኡ ተመርኮሰ እውን ክኸውን ይኽእል እዩ። ብባህርያቱ ስርዓት እዚ እውን ኣብ ከምኡ ዓይነት ክጓዓዝ ንሪኦ ስለ ዝፀናሕና። እስኪ ቁሩብ ምልስ ከብለካ ኣብቲ ጉዳይ ናይ ከባቢና ዘሎ፣ ብፍላይ ድማ እቲ ኣብ ውሽጢ ኢትዮጵያ ክኸይድ ዝፀንሐ ውግእ ኣብዚ እዋን እዚ ኣብ ምንታይ ዓይነት ኩነታት ኣሎ እንተኢልና፣ እቲ ውግእ ኣብ መንጎ ወያነን ስርዓት ኣስመራን ኣብቲ ዶብ ናይ ኤርትራ ገፁ ውግኣት ከም ዘሎ ብዕሊ እኮ ኣይገለፅ ደኣ እምበር ኣብኡ ውግኣት ከም ዘሎ ይግለፅ። ብካልእ ሸነኽ ከዓኒ ኣብ መንጎ እቲ ክልል ኣምሓራን ወያነን ከዓኒ ኣብቲ ከባቢ እቲ ከዓኒ ውግኣት ክኸይድ ከም ዘሎ ይፍለጥ። እዚ ከምኡ ኢሉ እንከሎ ብካልእ ሸነኽ እቲ ርክክባት ዝነበረ እቲ ሕፅኖት ኣብ መንጎ ዶክተር ኣብይን እስያስ ኣፈወርቅን ወይ ስርዓት ኣስመራን እቲ ፌደራላዊ ስርዓት ናይ ኢትዮጵያን ኣብዚ እዋን እዚ እናደኸመ ይኸይድ ከም ዘሎ ይረአ። ናብ ከምዚ ዓይነት ደረጃ ናይ ምድካም ዘብፅሖ እንታይ እዩ? እቲ ብካልእ ሸነኽ ሕጂ እቲ ውግእ እውን ኣምሓሩ ምስ ወያነ፣ ስርዓት ኣስመራ ከዓኒ ምስ ወያነ ዝኸይድ ዘሎ፣ ኣብ መንጎ ስርዓት ኣስመራን እቲ ሓይልታት ናይ ኣምሓራን ዝምድናታት ገይሮም ብሓደ ዝጓዓዙ ዘለዉ ዶ ኣይመስሉን? ነዚ ብኸመይ ትርእዮ ብወገንካ ክቡር ኣቶ ተኽላይ? መበገሲ ኣሎ ብርግፅ። እቲ ኲናት ከምቲ ኣጀማምርኡ ኣይኮነን። እቲ ኣጀማምርኡ ኣብ ውሽጢ ሓፂር ግዜ ነቲ ሓይልታት ናይ ትግራይ ብትንትን ኣቢልካ ዝደለኻዮ ነገር ምግባር እዩ ነይሩ። ኣይተኻእለን። ክንድዚ ግዜ እውን ወሲዱ። ኣብ ጉዕዞ ኣቓልቦ ናይ ምዕራብ እውን ስሒቡ፣ ናይ ምዕራብ ሃገራት፣ ሕቡራት መንግስታት እውን ብስፔሻል ኣንቮይ እናሰደዱ ድዮም፣ ባዕሉ ናይ ሕቡራት መንግስታት ሰክረታሪ እንዳደወለን እንዳተራኸበን ድዩ ነዚ ጉዳይ እዚ ክከታተልዎ ፀኒሖም እዮም። እቲ ድርቅናን ንቕፅናን ናይ ኣብን ናይ ኢሳያስን እንዳቐፀለ ምስ ከደ ግን ሓደ ንኢትዮጵያ ዘሰንበደ መንግስቲ ኣሜሪካ ዝወሰዶ ስጉምቲ ነይሩ። ንሱ ከዓ ከም ዝፍለጥ ሓደ ኣጎዋ ዝበሃል ናይ መንግስቲ ኣሜሪካን መንግስቲ ኢትዮጵያን ውዕል ነይሩ። እሱ ከዓ እቲ ኣብ ኢትዮጵያ ዝፈረየ ሃላኺ ብዘይ ቀረፅ ናብ ኣሜሪካ ናይ ምእታው ከም ዓቢ ሓገዝ እዩ ነይሩ ንኢትዮጵያ። ብዓይኒ ኣታዊ ገንዘብ ክንሪኦ ከለና ብቢልዮን ዳለር ኣብ ዓመት ዝግመት እዩ። እንደገና ብዓይኒ ናይ ስራሕ ምፍጣር እውን እንተኾነ ዓሰርታታት ኣሽሓት ኢትዮጵያውያን ሰሪሖም ዝኣትውሉ ዝነበሩ ሃዋህው ዝፈጠረሎም እዩ ነይሩ። እዚ ስርዓት ናይ ኣሜሪካ ጠጠው ምስ ኣበሎ ንኣጎዋ ኣብ ኢትዮጵያ ዝወረደ ናይ ቁጠባዊ ቀውሲ ኩልና ክንዕዘቦ ዝፀናሕና ኢና። እዚ ከምኡ ኢሉ እንከሎ ብተወሳኺ እውን ኣብዚ ቀረባ ግዜ ካልእ ተወሳኺ ስጉምቲ ክትወስድ ምዃና ኣሜሪካ ብዕሊ ፍሊጣቶም። ኣብዚ ዝሓለፈ ወርሒ ዝጀመረ እዩ። ኣብ መወዳእታ ጃንዋሪ ግን ፌብሩዋሪ 2 ይመስለኒ እቲ ሰነይት ዘሕለፎ HR 6600 ወይ ከዓ HR 6600። እዚ ንኣርባዕተ ነገራት እዩ ዝጠቅስ። ንምንታይ እዩ ወይ ከዓ ስለምንታይ እዩ ዝውሰድ ክንብል ከለና፣ ሓደ ንፀጥታን ምርግጋእን ሓደጋ ንዝኾነ ሓይሊ፣ ካልኣይ ተኹሲ ደው ናይ ምባል ዝፃባእ ወይ ከዓ እምቢ ዝብል፣ ካልኣይ ነቲ ሰብኣዊ ረድኤት ብነፃ ክሓልፍ ኣለዎ ዝብል ዝኽልክል፣ ራብዓይ ከዓ ሰብኣዊ መሰላት ብሓፈሽኡ ንዝግህስ ሓይልታት ዝቐፅዕ ሕጊ እዩ እዚ ትወስዶ ዘላ። ነዚ ብኣበሃህላ ናይ መንግስቲ ኣሜሪካ ኦፍኮርስ ደረጃታት ኣለዎ። ብሓደ መዓልቲ ኣዊጅካ ሕጊ ኮይኑ እዩ ማለት ኣይኮነን። ከም ሕጊ ክፀድቕ ክኸዶ ዘለዎ ደረጃታት ኣሎ። ብኮንግረስ ናብ ሰነይት ድሓር ይምለስ፣ ኣብ መወዳእትኡ ሕጊ ኮይኑ ክቐርብ እንተ ደኣ ኮይኑ ከዓ እቲ ፕረሲደንት ናይቲ ሃገር ከፅድቆ ዘለዎ እዩ። እዚ ብናህሪ ይኸይድ ከም ዘሎ፣ ስርዓት ናይ ዋሽንግተን ከዓ ነዚ ክገድፎ ከም ዘይኮነ ምስ ኣረጋገፀ፣ እንታይ እንታይን ሓደጋታት ከምፃሉ ይኽእል እንተኢልካ፣ መጀመርያ ነገር እቲ ካብ ኣሜሪካ ዝወሃብ ሓገዛት ንሕና ንፈልጥ ኢና፣ 500፣ 600፣ 800 ሚልዮን ኣብ ዓመት ሓገዝ ካብ ኣሜሪካ ከም ትረክብ ኢሚድየትሊ ጠጠው የብሎ። እዚ ስርዓት እዚ ሕጊ እንተ ደኣ ኮይኑ፣ እቲ 66 ባዶ ባዶ ነቲ ሓገዝ ካብ ኣሜሪካ ዝመፀ ጠጠው የብል። ካልኣይ፣ ኢትዮጵያ ካብ ዝኾነ ይኹን ባንክታት ሓገዝ ንኸይትረክብ ከዓ ይእግዳ። ሳልሳይ፣ ናይ ገበን ወይ ከዓ ገበን ዝፈፀሙ መርማሪት ሽማግለ ኢሚድየትሊ የበግስ። ምስዚ ኩሉ ከምዚ እንዳገበረ ከሎ ግን፣ እዚ ስጉምትታት እዚ እንዳወሰደ ከሎ መንግስቲ ኣሜሪካ ንዕርቅን ንስታቢሊቲ፣ ንምርግጋእን ናይቲ ሃገር ከዓ ይሰርሕ እዩ ዝብል። እዚ ስጉምቲ እዚ ንኢትዮጵያ ፓራላይዝ ክገብራ ከም ዝኽእል ርግፀኛ እየ። ምክንያቱ መበገሲ ኢኮኖሚ ዘለዋ ሃገር እውን ኣይኮነትን። ይቕረታ፣ ንመፃንሒ ዝኸውን ገንዘብ ኣለዋ ትብላ ሃገር ኣይኮነትን። ካብ መዓልቲ ናብ መዓልቲ ካብ ኢዳ ናብ ኣፋ ትነብር ሃገር እያ። እዚ እንተ ደኣ ተወሲኽዎ ከቢድ ሓደጋ ኣብቲ ሃገር ከንፀላሉ ስለ ዝኽእል፣ ዝተሸገረ ህዝቢ ከዓ ልክዕ ከም ህዝቢ ኤርትራ ፅባሕ ክሓልፈለይ እንዳበለ እንዳማኻነየ ዝነብር ኣይኮነን። ህዝቢ ኢትዮጵያ ሱዳንን ንሽግሩ ዋላ ባኒ እውን ከቢራ እንተኢሎሞ ደገ ዝወፅእ እዩ። ሃይለ ስላሴ መጀመርያ ሰላማዊ ሰልፊ ክገብር ከሎ ሰብ ታክሲ ዋጋ በንዚን ከቢሩና ኢሎም እዮም ሰላማዊ ሰልፊ ገይሮም። ናይ ኣበሃህላ ጉዳይ ይኹን ወይ እውን ሓቂ ይኹን እውን ኣብ ሱዳን ቡዳ ናይ ባኒ ክብሪ እንተ ደኣ ሰናቲም ወሲኻ ሰላማዊ ሰልፊ ከም ዝወፅእ እቲ ህዝቢ ኢና ንፈልጥ። ስለዚ እዚ ዓይነት ስጉምቲ ኣብ ርእሲ ስርዓት ናይ ኢትዮጵያ እንተ ደኣ ተወሲዱ ከምፅኦ ዝኽእል ሳዕቤን ስለ ዝተረድኦ ኣብይ ኣሕመድ ሓንቲ ምርጭኡ ነቲ ተኹሲ ደው ኣብል ዝብልዎ ዝነበሩ ከምእዘዝ፣ ነቲ ሰላም ግበር ዝብልዎ ዝነበሩ ከምእዘዝ፣ ነቲ ረድኤት ኣሕልፍ ዝብልዎ ዝነበረ ከምእዘዝ፣ ሓንቲ ግን ክሳብ ሕጂ ነግፈረግ ዝብላን ንኸይትኸውን እውን ዝቃለሰላን ዘሎ እታ ናይ ፍልይቲ መርማሪት ሽማግለ ናይ ገበን ንኸይትኣቱ፣ ንዓኣ ግን ስኑ ነኺሱ ይቃለሰላ ኣሎ። ብቅድሚ ክልተ መዓልቲ ዝተገብረ ምርጫ እውን ከም ዝተሳዕረ ርኢናዮ ኣለና። ኣብዚ ጉዳይ እዚ ከም ዘይወፃፅኦ ፈሊጡ ዕርቂ ንክገብር ወስታታት ኣብ ዝጀመረሉ፣ እቲ ዝካየድ ዕርቂ ንስርዓት ህግደፍ ሓደገኛ ምዃኑ ስለ ዝፈለጠ፣ ስርዓት ህግደፍ ግን እቲ ዝበሃል ዘሎ ዕርቂ ከይግበር፣ እቲ ዝበሃል ዘሎ ሰብኣዊ ሓገዛት ከይሓልፍ ምስ ኣቢ ኮይኑ ክገብሮ ዘይክእል እንተ ደኣ ኮይኑ፣ ምስቶም ካልኦት ሓይልታት ኮይኑ ኣቢ ብዘይቆፃፀሮ መንገዲ፣ ንኣብነት ምስ ኣምሓራ ድዩ ወይ ከዓ ምስ ህዝቢ ዓፋር ኮይንካ፣ ምስ ህዝቢ ዓፋር ኮይንካ ነቲ ካብ ጅቡቲ ክመፅእ ዝኽእል ሓገዝ ምኽልካል፣ ምስ ህዝቢ ኣምሓራ ኮይንካ ከዓ ነታ እንኮ መንገዲ ምስ ሱዳን ከተራኽቦ ትኽእል ማዕፆ ንኸይትኽፈት፣ ናትና ሓይልታት ብኦም ሓጀር፣ ናይ ኢትዮጵያ ሓይሊ ከዓ ብጎንደር ዝመፀ ኣብ ሑመራ ከቢድ ናይ ወተሃደራት ኩምራ ገይሩ ለይትን መዓልትን ኣንፃር ነቲ ኣብይ ኣሕመድ ዘለዎ መደብ የካይድ ኣሎ። እዚ ኣብይ ኣሕመድ ብኡ እውን ጠጠው ኣይበለን። ኣብዚ ቀረባ ግዜ እውን በይናዊ ናይ ተኹሲ ደው ምባል ውሳነ ከም ዝወሰነ እውን ሰሚዕና። ክሳብ ክንደይ ርግፀኛ እዩ ንፈልጦ ነገር የለን። እዚ ግን ንኢሳያስ ዝገዝኦ ሕጊ ኣይኮነን። ምናልባት ኣብይ ነቲ ንሱ ዝቆፃፀሮ ወይ ከዓ ብደቡብ ዝመፅእ ሓይሊ ናይ ተኹሲ ደው ምባል ትእዛዝ ክህቦን ንሶም እውን ክሰምዕዎን ይኽእሉ ይኾኑ። እቲ ብወገን ምዕራብን ብወገን ምብራቕን ናይ ዓፋር ኤርያን ብናይ ኦም ሓጀር ናይ ሑመራ ኤርያን ዘሎ ግን ብኣብይ እውን ዘይቆፃፀሮ ክብለካ ዘድፍረካ ሓይልታት ናይ ኣምሓራ ከም ዝሰማዕናዮ እውን ልዕሊ 8,000 ዝኾኑ ኣምሓሩ ኣብ ሳዋ ተዓሊሞም ከም ዝተመለሱ እውን ንሰምዖ ሓበሬታታት ኣሎ። ስለዚ ዋላ ኣብይ ነቲ ሰላም ከም ዘየዋፃፅኦ እቲ ኲናት ፈሊጡ ነቲ ሰላም ክፀቕጠሉ እንተ ደኣ ኮይኑ፣ ሓድነት ኣላያንስ ናይ ኣምሓራን ናይ ስርዓት ኣስመራን ክቕፅል ምዃኑ ዘርእየካ ኣንፈታት ኣሎ። ስለዚ እቲ መበገሲታት እዚ ሕጂ ክጠቕሶ ዝጸናሕኩ ኣብ ርእሲ ስርዓት ናይ ኣብይ ኣሕመድ ዝዝንቢ ዘሎ ሳንክሽንስ ንዕኡ ንክከላኸል ኢሉ ዝገበሮ፣ ግን ከዓ ስርዓት ሃይለ ናይ ኢሳያስ ከዓ ዘይደገፎ እቲ መበገሲኦም እዩ ማለት እዩ። ሰፊሕ ዝኾነ ብሩህ ንጹር ትንተና። ምስዚ ክትገልጾ ዝጸናሕካ ብወገን ናይ ወያነ ምስቲ ኩሉ ብሓደ ሸነኽ ደኣ ይኹን ደኣ እምበር እቲ ፈደራላዊ መንግስቲ ናይ ውግእ ጠጠው ምባል ውሳኔታት ክውስን እንከሎ ብተደጋጋሚ ዝተረኣየ ነገር ኣሎ እንተ ደኣ ኮይኑ ሓይልታት ናይ ወያነ ብዙሕ ግዜ መጥቃዕቲ ናብ ዓፋር ገጾም ክገብሩ ይረኣዩ። እንታይ እቲ ጠንቂ? ስለምንታይ እዩ ብዝያዳ ናብ ዓፋር እቲ ውግኣት ናብኡ ገጹ ንኸምርሕ መጥቃዕትታት ዘካይዱ? ብኸመይ ትሪኦ እዚ ጉዳይ እዚ? እዚ ብክልቲኦም ንሕና ካብቲ ንሰምዖ ካብቲ ንሪኦን እንተዘይኮይኑ ብቐጥታ ንሕበሮ ጉዳይ ከም ዘየሎ መጀመርያ ዋላ ንሰማዕቲ እውን ክሕብር፣ መብዛሕትኡ ኣብዚ ክምልሶ ከለኹ ውልቃዊ ርእይቶ እዩ ክኸውን ዝኽእል። ነቲ ን2 ዓመት ብክባን ብዕፅዋን ህዝቢ ትግራይ ኣብ ሓደጋ ዘእቱ ዘሎ ኩናት ክልተ ማዕፆ እየን ዘለዎ። ሓደ ብምዕራብ ጌርካ ናብ ሱዳን መገዲ ምኽፋት፣ ካልኣይ ከዓ ብምብራቕ ከይድካ ከዓ ነቲ ሓገዛት ንክኣቱ ኮሪዶር ምፍጣር፣ ሓደ መገዲ ምፅራግ እዩ። ነቲ ናይ ምዕራብ እሱ ገዲፍና ንምንታይ እዩ ኣብ ምብራቕ ወይ ከዓ ኣብ ናይ ዓፋር ኩናት ይካየድ ኣሎ ዝብልዎ፣ ከምቲ ኣገላልፃ ናይ TDF ናይ ሓይልታት መን ኢኻ ትብሎ ብክልተ እዮም ዝገልፅዎ። ሓደ ረድኤት ንኸይመፅእ ዝኽልክል ዘሎ ናይ ዓፋር ሓይልታት እዩ በሃልቲ እዮም። ካልኣይ፣ ይቕረታ እንደገና፣ ካልኣይ እውን እቲ ርሕቀት ካብ ዶብ ናይ ዓፋር ናብ ርእሲ ከተማ ናይ ትግራይ ናብ መቐለ ኣዝዩ ሓፂር ስለ ዝኾነ ወስታታት ይገብሩልና ኣለዉ ናብኡ ክመፁ ዝብል ምስምስ እዩ ብወገን ትግራይ ዝቐርብ። ብወገን ናይ መንግስቲ ኣብን ብወገን ናይ ዓፋርን ዝቐርብ ምኽንያታት ከዓ እቲ ፕሮቮክ ዝገብረና ዘሎ ነቲ ኩናት ዘበጋግስ ዘለዓዕል ዘሎ ሓይልታት ናይ ትግራይ ኣብ ዓድና መፂኦም ህዝብና ቀቲሎም ኣበሳቢሶም ንብረትና እንዲዶም ዘሚቶም ከምዚ ዝብል እውን ኣለዎ። ኣየኒ እዩ እቲ ሓቂ እቲ ፅንሕ ኢሉ ዝረአ እዩ። ግን ኣብኡ ከጠራጥረካ ዝኽእል ልክዕ ከምቲ ኣብ ምዕራብ ምስ ሓይልታት ናይ ኣምሓራ ኮይኑ ስኑ ነኺሱ ዝዋጋእ ዘሎ ኢሳያስ ብምብራቕ እውን ምስ ሓይልታት ናይ ዓፋር ኮይኑ ሙሉእ ብሙሉእ ይዋጋእ ከም ዘሎ መረጋገፂ ዘለዎ ካብ ምሩኻት ድዮም ካብ ስውኣት ኤርትራውያን ዝተረኽበ ኣይዲ እውን ብተግባር ዝረኣናዮ ኣሎ። ስለዚ ብምብራቕ ይኹን ብምዕራብ ሽርሒ ናይ ኢሳያስ ከም ዘሎ እውን ይረኣየካ እዩ። Thank you. ያ ቀፂለ ኣነ ኣብዚ ምስቲ ናይ ጉዳይ ናይ ወያነ ናይቲ ከባቢ እንዲና ንዘራረብ ዘለና። ኣብዚ እዋን እዚ እንታይ ይበሃል፣ ስርዓት ወያነ ካብ ኣሜሪካ ሓያል ዝኾነ ሓገዛት ወይ ደገፍ ረክብ ምህላው ይግለጽ ማለት እዩ። እዚ ክኸውን እንከሎ እቲ ዝወሃብ ዘሎ ብኣሜሪካ ደገፋት ድማኒ ንወያነ ዝኣክል ዓቕምን ሓይልን ሂብካ ናብ ልዕሊ ስርዓት ኣስመራ ውግእ ንምክያድን ነቲ ስርዓት ንምቕያሩን እዩ ዝብል እውን ይግለጽ ማለት እዩ። ክሳብ ክንደይ ሓቅነት ኣለዎ እዚ ኣባህላ እዚ? እንተ ደኣ ገለ ሓቂ እዩ ክንብሎ ንኽእል ኮይንና ከዓኒ ብወገን ኤርትራዊ ሃገራዊ ባይቶ ይኹን ብሓፈሽኡ ከዓ እቲ ተቃውሞ ደንበ ነዚ ሓደጋ እዚ ብኸመይ ይሪኦን ይመዝኖን? እንታይ ዓይነት መርገፂ ከይህልዎ ኣብ ከምዚ ዓይነት ኩነታት? ሓደ በቲ መንግስቲ ኣሜሪካ ዝኣክል ሓገዛት ይገብረሉ ንስርዓት ወያነ ዝብል ንበገስ። ንእኽልን መድሃኒትን መድሃኒትን መሕለፊ ዝሰኣነ ህዝቢ ወይ ከዓ ሓይሊ ናይ ትግራይ በየን ኣቢሉ እዩ እቲ ሓገዛት መፂኡ ዝበሃል ዘሎ ንክትኣምኖ ኣሸጋሪ እዩ። ብርግፅ እቲ ዶባት ከም ሻርኔራ ጌርካ ትዓፅዎን ትኸፍቶን ነገር ኣይኮነን። ንኣሽቱ ንኣሽቱ ሰልኩታት ክርከቦ ክእል እዩ፣ ግን ክሳብ ንመሳርያታት ዝኣክል መሕለፊ ኣሎ ኢለ ስለ ዘይኣምን ግን እቲ መንግስቲ ኣሜሪካ ዝኣክል ሓገዛት ይገብረሉ እዩ ዝብል ብኣይ ወገን ዝቕበሎ ኣይኮንኩን። ስርዓት ኣስመራ ክቕየር ይደሊ ዶ ስቴት ዲፓርትመንት? ኣብኡ ጥርጥር የብለይን። ምክንያቱ ተዘሪብካዮ ዘይሰምዕ ኩሉ ግዜ ዘራጊ ዝኾነ ሓይሊ ክቕየር ኣለዎ እምበር ክቕየር እንተደለዮ ስቴት ዲፓርትመንት ከዓ ኣሰይ ኮነ እየ ዝብል፣ ኣነ ከዓ ሓጋዝ ረኺበ እየ ዝብል። ንሕና እውን ክቕየር ስለ ንደልዩ ግን ብሓይሊ ናይ ትግራይ ገይሩ ክቕየር ይደልዮ እዩ ዝብል ኣብዛ ሰዓት እዚኣ ሓደ ቁሩብ ኣተሓሳስባና ኣዕሙቕ ነብሎ። ሓይልታት ናይ ትግራይ ነብሱ ዝኸኣለ ንሶም እውን ክፃወርዎ ዘይከኣሉ ከቢድ ሓደጋታት ኣብ ርእሶም ኣሎ። ብሰሜንን ብደቡብን ዝመፀ ሓይሊ፣ እዚ ብሰሜንን ብደቡብን ዘሎ ሓይሊ ምስ ስርዓት ናይ ኣብይ ኣሕመድ ኩናት እንዳካየዱ ካልኣይ ኩናት ምስ ኤርትራ ክኸፍቱ ሕጊ ናይ ኩናት እውን ዘይፈቕዶ እዩ። ክልተ ፍሮንት ኣብ ሓደ ግዜ ክትከፍት ዋላ እውን ሕልሚ እንተ ደኣ ሃልይዎም መንግስቲ ናይ ትግራይ ንመንግስቲ ስርዓት ናይ ኤርትራ ንክቕይሩ ብናተይ ኣበሃህላ ካብ 5 ክሳብ 10 ዓመት ዝወስድ ተግባር እዩ ኢለ እየ ዝኣምን። ምክንያቱ መጀመርያ ትፍታሕ ናብ ትግራይ ተረኺቡ ዘሎ ሽግር እንታይ እዩ ክኸውን ንፈልጦ ነገር የለን። ኣብ መንጎኦምን ኣብ መንጎ ኣብይ ዘሎ ሽግር ብደሞክራሲያውን ብሰላማውን መገዲ ተፈቲሑ ከም ኢትዮጵያውያን ኮይኖም ከም ሓደ ክልል ክቕፅሉ ድዮም ወይ እውን ብሓይሊ ድዩ ብሰላም ኣብ ምፍታሕ ተበፂሑ ትግራይ ከም ሃገር ክትቅፅል ድያ? እዚ ክልተ ኣብ ቅድሜና ኣብዚ ኮይንና ክንሪኦ ዘይንኽእል ምርጫታት ኣሎ። ምስ ኢትዮጵያ ኮይኖም ክቕፅሉ እንተ ደኣ ውሳነ ተሓሲቡ ትግራይ ንበይና መፅያ ንኤርትራ ኩናት ከፊታ ንስርዓት ትቕይረሉ መገዲ ዕፁው እዩ። እቲ ብትግራይ ገይሩ ስርዓት ኤርትራ ክቕይሮ እዩ ዝበሃል ሕልሚ ኮይኑ እዩ ዝተርፍ። ምክንያቱ ትግራይ ዝበሃል ሓይሊ የለን ሽዑ። ኢትዮጵያ እያ ወይ ንኢትዮጵያ ሒዙ ክቕይራ እዩ ዝብል ተኮይኑ ካልእ ኣርእስቲ ክመፅእ ማለት እዩ። ትግራይ ከም ሃገር ኮይና በየናይ ኣገባብ ተፈቲሑ እቲ መገዲ ከም ሃገር ኮይና ንበሎ። ከም ሃገር ኮይና ክሳብ ነዚ ወሪድዋ ዘሎ ሽግራትን ዕንወትን ናብ ንቡር መሊሳ እግራ ረጊፃ ከም ሃገር ጠጠው ትብል ክንደይ ዓመት ትወስደሉ? እዚ ንብዛዕባኡ ዝሓስብ ሰብ ዘፀግም ኣይኮነን። ንሕና we're talking ናይ ዓሰርተታት ዓመታት ብሕጂ እግራ ክሳብ ትተክል ዝመፅእ እዩ። ኣብዚ ጉዕዞ እዚ ምናልባት ስርዓት ናይ ኣስመራ እውን የሎ ንኸውን። ምናልባት ዝምድና ናይ ትግራይን ናይ ኤርትራን ክመሓየሽ ይኽእል ይኸውን። ምናልባት ዝምድና ናይ ኤርትራን ብሓፈሽኡ ምስ ኢትዮጵያ እውን ክልቲኡ ህዝቢ ዝረብሓሉ ዝምድናታት ክፍጠር ይኽእል ይኸውን። ስለዚ እዚ ሓይሊ ናይ ትግራይ ንስርዓት ኣስመራ ክቕይሮ እዩ ዝበሃል ኣነ ፈፂመ ኣብ ኣእምሮይ ዘየእትዎን ኢንተርቴን ዘይገብሮን ሓሳብ ክኸውን ከዓ ዘይክእል ኢለ እየ ዝኣምን። Thank you፣ የቐንየልና ኣቶ ተስፋይ። ያ፣ ናይ ብሓቂ እዚ ጉዳይ እዚ ካብቲ ቀንዲ መዛረቢ ኣብ ኤርትራውያን ነንሕድሕዶም ኣብ ሶሻል ሚድያ ድዩ ኣብ ኩሉ ዝበሃል ዘረባታት ስለ ዝኾነ ከምዚ ጌርና ከነነፅሮም ክንገልፆም ከዓ ብጣዕሚ ኣገዳሲ ኮይኑ ረኺበዮ ማለት እዩ። መቸም ካብዚ ንላዕሊ ነዊሕ ክሕዘካ እውን ኣይደልን። እቲ ናይ ከባቢና ይኹን ናይ ሃገርና ኩሉ እቲ ኩነታት ሓንቲ ብሓንቲ ክንዘራረበሉ ፀኒሕና። ሓንቲ ብዛዕባ ናይቲ ናይ ዜና ማዕከናት ክሳብ ክንደይ ኣድላይን ኣገዳስን ምዃኑ ዳርጋ ንኩላህና ብሩህ እዩ። ኣዳል ቲቪ ካብ ትጅምር ንነዊሕ ግዜ ብናይ ሳተላይት ጽቡቅ ጉዕዞ ትጓዓዝ ነይራ። ድሒራ ግን ብገለገለ ከምቲ ኣብ መጀመርያ ዝገለጽክዎ ናይ ገለ ካብ ቁጽጽርና ወጻኢ ወይ ካብ ዓቕምና ወጻኢ ብዝኾነ ምኽንያታት ጠጠው ክትብል ተገዲዳ ማለት እዩ። ሕጂ እውን ብዩትዩብ ጌርና ነዚ ስራሕ እዚ ጀሚርናዮ ኣለና። ወቐጻሊ ከዓኒ ኣብ ዝለዓለ ኣብቲ ዝነበሮ ንቡር ቦትኡ ናይ ሳተላይት ከነብጽሖ ንጽዕር ኣለና። ብወገንኩም ከም ኤርትራዊ ሃገራዊ ባይቶ፣ ብፍላይ ከም ኣቦ ወንበር ናይ ማእከላይ መሪሕነት ኤርትራዊ ሃገራዊ ባይቶ፣ ንኣዳል ቲቪ ዝያዳ ደገፍ ንምሃብን ገለን ነቲ ብፍላይ ነቲ ኣብ ባይቶ ዘሎ ይኹን ብሓፈሽኡ ከዓ ንኩሉ እቲ ኤርትራዊ ክተመሓላልፎ ትደልዩ መልእኽቲ እንታይ ኣሎ? መጀመርያ ክንሪኦ ዘለና ግደ ናይ ኣብዚ ዘለናዮ መዋእል ግደ ናይ ሜድያ ክሳብ ክንደይ እዩ ይርድኣና እዩ። ሜድያ ዓቢ ሓይሊ እዩ። ሜድያ ንለውጢ ንምምጻእ ዓቢ ግደ ዝጻወት መሳርሒ እዩ። ንሕና ኸኣ ምስ ህዝብና ዘራኽበናን ቃልና ዘሰጋግረልናን ምስ ከም በዓል ቲቪ ኣዳል ዝኣመሰለ ናይ ሜድያ ኣውትለት ክህልወና ናተይ ጥራይ ዘይኮነስ ናይ ኣነ ዘለኽዎ ውድብ ወይ ከዓ ጽላል ትምኔትን ድልየትን እዩ። ክብገስ ከሎ እቲ መጀመርያ ጽቡቕ ትምኒት ገሊጽናሉ፣ ብዓቕምና እውን ቁሩብ ሓገዛት ክንገብረሉ፣ ጎስጓስ ክንገብረሉ ፈቲና ኢና። ዝኣክል ስለ ዘይነበረ፣ እቲ ዘካየድናዮ ጎስጓስ እውን ኣኻሊ ስለ ዘይነበረ፣ ሓርጎጽጎጻት ተራእዩ እዩ። ሕጂ እውን ካልኣይ ግዜ እንደገና ይብገስ ኣሎ። ካብቲ ቅድሚ ሕጂ ዝነበረና ጎስጓስ ንላዕሊ ክንሰርሕ ከም ዘለና ምሂሩና ኣሎ። በዚ ኣጋጣሚ ከዓ ንኩሎም ኣባላት ኤርትራዊ ሃገራዊ ባይቶን ፈተውቱን ንኩሎም ደለይቲ ለውጢ ኤርትራውያንን ነዚ ኣውትለት እዚ ዝኣክል ምትሕብባር ክገብርሉ መጸዋዕታይ ክገብር እፈቱ። የቐንየልና ክቡር ኣቶ ተኽላይ ኣብርሃ። ናይ ብሓቂ ሎሚ ምሸት ካብዚ ንላዕሊ እውን ብዙሕ ነገራት ካባኻ ክንሰምዕን ክንመሃርን መልእኽቲ ከነመሓላልፍን ብጣዕሚ ደስ ምበለና፣ ግን ካብዚ ንላዕሊ እውን ክሕዘካ ኣይደልን። ንዘቕረብናልካ ዕድመ ኣኽቢርካ ኣብዚ ምህላውካ ይኹን ንኩሉ እቲ ዘቕረብካዮ ነቲ መልሲ ናይቲ ዘቕረብናዮ ሕቶታት ይኹን ዘመሓላለፍካዮ መልእኽቲ ብልቢ ብሓቂ ብሽመይን ብሽም ኩሎም መሳርሕተይ ኣዳል ቲቪ ነመስግነካ። ኣብ መጻኢ ግዜ እውን ቀጻሊ ከምዚ ዓይነት ርኽክባት ክንገብር ዓቢ ተስፋ ኣለና። የቐንየልና ክቡር ኣቶ ተኽላይ። ኣነ እውን ደጊመ ብጣዕሚ እየ ዘመስግን። ኣጆኹም በርትዑ፣ ኣብ ጎንኹም ኣለና። ዘድሊ ሓገዛት ከዓ ብዓቕምና ክንገብር ኢና። የቐንየለይ። የቐንየልና። Thank you very much.